ዓምና፣ ዓምና፣ ዓምና። መርዓዊ ኮይነ ክእል እየ ምሽ? ተተ፣ ንስኻ መርዓዊ ዘይኮነ ምትእንጋድ እዩ ዘምሕረልካ። ሓቁ ኣሎ ዓምና። መርዓዊ ኩርዕርዕርዕ እንተበለ እዩ እምበር፣ ከምዚ ናትካ ኒጢጢጢ ዘብዝሕ እንተኾይኑ ኬፍ የብሉን። እዚኣስ ኣይዘረባን። መርዓዊ ደኣ ሚጺ ጥራሕ ዘይኮነሲ ጊጺጽ ክብል ኣለዎ እምበር። መርዓ እኮ ዕለተ ሓጎስ፣ መቐይሮ ህይወት እዩ። ተተወደይ፣ ከምዚኣ ኣባኻ ሓንቲ መዓልቲ ንርእየላ ግበረና። ኣሜን። ተርታ ከማነይ ምስ በላዕና። ያ ዓሞ፣ እዛ ደርፊ ርሑስ ጋማ ትብል ናይ ሃይለ ገብሩ ካብ ትድረፍ ክንደይ ዓመታት ገይራ ኣላ? ከም ዝመስለኒ ነዊሓ ገይራ። ልዕሊ 30 ዓመት ኣቢላሲ ትገብር እያ። ዓምና፣ በዛ ደርፊ እዚኣ ክሳብ ሕጂ ክንደይ ዝኣኽሉ መጻምድቲ ተመርዕዮም ኾኑ? ክንደይ እሞ ክትብሊ? ኣሽሓት እምበር። ኣነ ዝገርመኒ፣ እዛ ደርፊ ክትጅምርን እቲ ድባብ ናይ መርዓ ፍሉይ ድምቀት ክውስኽን ሓደ እዩ ዝኾን። ርኢኺ ለለ፣ ጥበብሲ ካብ ዓመት ናብ ዓመት ላዝኡን መቐረቱን ከይነከየ ከምዚ ኢሉ ተቐጸለ እዩ ዘምሕረሉ። ሓቅኺ ኣለኺ ኣዛሚት። ኣነ ጨብረቕረቕ ዝኾነ ደርፊ ጸላእኹ። ዓምና፣ ጨብረቕረቕ ትብል ደርፊ ከላ ድያ? መን ደርፋ ማለት እዩ? ጨብረቕረቕ ዝብል ደርፊ መን ከም ዝደርፎ ኣይትፈልጥን ኢኻ? በል፣ ቴተ እዩ ደርፎ፣ ቴተ። ኣታ ዑስማን፣ እንታይ ኢኻ ኩሉ ግዜ ትላገጸለይ? ተተ፣ ዑስማን ዘይኮነ ንስኻ ኢኻ ትላገጽ ዘለኻ። ጨብረቕረቕ ዝብል ደርፊ ሰሚዕኻ ትፈልጥ? ጨብረቕረቕ ትብል ደርፊ ስጋዕ ሕጂ እኮ ኣይሰማዕኩን። ግን ብጀ ጅምር መዓት እየ ሰሚዐ ዘለኹ። ጨኒቑኒ፣ ጨኪንክለይ፣ ጨጨጨጨ ጅምር መዓት። ጨና ኣዳመይ፣ ጨው ድፍድፍ፣ ጨልቀይ ደልቤ፣ ጨ ጨና ሰብ ናፊቐ ኸኣ ትብል ኣላ። ጨው ፈሬ፣ ጨው መሲለ፣ ጨው እንግሊዝ ዝብል ከኣ ኣሎ። ጨው እንግሊዝ? ጨው እንግሊዝ ዝበሃል ደርፊ ሰሚዕና ኣይንፈልጥን ኢና። እዚኣስ ናትኪ እያ። ንምዃኑ ጨው እንግሊዝ እንታይ ምዃኑ ፈሊጥኪ ኣለኺ ዲኺ? ብርጓ ማለት እዩ። ቡርጋ ማለት ከኣ ንእኽለ ማይና ኣቃጢኑ ንግዳም ዘንጉድ ማለት እዩ። ኣሃ፣ ከምዚ ነጎዳ ዘይብሉ በርቂ ማለት እዩ። ሄይ፣ በርቂ ተዘይብሉ ድምፂ ኣለዎ። ኣቤት ብሪምሪም፣ ከምዚ ተኹሲ። ሂም፣ ከምዚ ባዚ እኳ። ዓምና፣ በዛ ርሑስ ጋማ ትብል ደርፊ ተመሪዖም ኣብ ሓዳሮም ዝጸንዑ ዶ ይበዝሑ ወላስ ዝፋትሑ? ማኩ፣ እዚኣ ኣብታ እንዳ ክብሪ መዝገብ ከይደ ኣጣይቐ መልሲ ከምጻልኪ እየ። ትልዋም፣ ኣይደሓንክን ዲኺ? ሃሪምኒ እንዲ ትማሊ። መን እቲ? ዘወዲ ድዩ? ውይ፣ ኣነ ሓፍተይ። ኣቲ እንታይ ዓይነት እንስሳ እዩ እዚ? ዝገድፈልኪ ዘይብሉ? እንስሳ እኮ ክውሕዶ፣ ጓል ኣንስተይቲ ዶ ትህረም እያ? ኣይትህረምን? ጓል ኣንስተይቲ ደኣ ዕምበባ እንድያ። ኡፍ፣ ኡፍ እምበር ትብላ ጓለይ። ኣቲ እቲ ኡፍ ኡፍሲ ይትረፈኒ። ነዛ ስቕ ከማን ከሊእና ኣሎ። ግን እንታይ እዩ ጸገሙ? እንታይ እሞ ክብል እዩ? በቃ ህልኽ። እሞ ትልዋመይ፣ ኣብዚ ምስራሕኪ ዶ ዘይተቐበሎ ኸውን? ኣታ ኣዙ፣ እዚ እኮ ንዓይ ስራሕ ኣይኮነን። ካብ ቆይቁን ጸርፍን ሃዲመ ዝዕቀበሉ መሕብኢ እዩ። ሓፍተይ። ልዋም፣ ኩሉ እሞ ግደፍዮ። ብምንታይ ምኽንያት ሃሪምኪ ትማሊ? ንስድራይ ፍታሕ ስለ ዝሓተቱ። ዋእ፣ ጉስጢ ዘለዎ ሓዳር ደኣ ፍታሕ ኣይኮነን ካልእ ክትብል እዩ ዘገደካ። ደይትኸስዮ። ጥራይ ደልኪ ስቕ ኢልኪ። ኣቲ ዝናተይ ዕድል ስምዒኒ እዩ። ምስኡ ዝተላለኹላ ዕለት፣ ምስኡ ዝተዋሰብኩላ ዕለት ብኻ ከይተፈጥረት ተሪፋ። ብኻ ወተሪፋ። ዕለት ክንደይ እሞ ነይራ? ጥሪ 8። ዎ። ጥሪ 8 ደኣ እሞ ዕለተ ልደተይ እንድያ። እንቋዕ እባ ተፈጥረት። ኣታ ሓንጣል ናበይ ደኣልካ? ናባኻ እንድየ መጺአ። ኣንታ ሕጂ ኸ ለቅሓኒ ዲኻ ክትብል መጺኻ? ቁሩብ ሕፈር። ቅድሚ ሕጂ ኣብ መርዓ ጓል ክፍሉ ንዕድመ ኢልካ ዝተለቃሕካዮ ገንዘብ ኣይመለስካዮን። ዝረሳዕክዎ ድዩ መሲልካ? ኣታ ሓንጣል እንታይ ደኣ ኾንካ? እንታይ ኣምጽኦ ክንድዚ መሸምቦባ? ንምንታይ ከም ዝደለኹኻ ከይፈለጥካስ ኣፍካ ዝሃበካ ሌፍ ትብል? እዋ፣ ኣነ ደኣ እንዳህምባሃቕካ ትመጽኻሲ ኣለቅሓኒ ዶ ደኣ ክብል ደልዩ ኢለሲ ነብሰ ምክልኻል እኮ እየ ክገብር ሓሲበ። ሓንጣል። ሓደ ክፍሉ ኣብ መርዓ ጓሉ ንዓይ ኣይዓደመንን። ነዚ ስለ ዝፈለጥኩ ከኣ ኣይከድክዎን። ንስኻ ግን ባዕልኻ ወጠምጠም ክትብል ዘይተባሃልካዮ ኣጽሒፈልካ ኢልካኒ። ዘይተባሃልክዎ ድማ እየ ገይረ። ደሓን ክትመልሰኒ እንዲኻ ዘይደለኻ ፈሊጠካ ኣለኹ፣ ይጥቀማኻ። ሕጂ ተባኹረኒ ስራሕ ኣለኒ፣ ንምንታይ ኢኻ ደሊኻኒ? ዘወልዲ ገዛ መጺእኒ ነይሩ። መን ዘወልዲ እዩ እዚ ኸ? ዘወልዲ ደኣ ንዓማ ክፈል፣ ክፈል። ዘወልዲ ደኣ እዚ በዓል ቤታ ነዛ ልዋም፣ እዛ ልዋም እዛ ናይ ክሽነ ሰራሕተኛ ኸ? እንታይ ኢልካ እሞ? ልዋም ፍትሓኒ እናበለት ኣሸጊራህኒ እሞ ንዓኻን ንሓንጣልን ክረኽበኩም ደልየ ኢሉኒ። ንዓና ደኣ ንምንታይ ደልዩና? ዋእ፣ ዓገብ፣ ግደፊ ሓዳር ክሕሸኪ ክንብለሉ ደልዩ ይኸውን። ዋእ፣ ከም ግደ ሓቂ ከኣ ትኸስሮ እኮ እያ ዘላ። ኣንታ ከምዚ ዝኣመሰለ ጎበዝ ወዲ መስለካ? እንድዒ ንዓኣ እምበር ተመን ጓሲሱ እኮ እዩ ንገዝኡ ዝኣቱ። ተመን ጓሲሱ? ተመን ዝጓስስ ደኣ ከንክሳ ድዩ እንታ? ኣንታ ናብ ተተደ ጸሪኻ። ተመን ጓሲሱ ማለት ደኣ ጎይታ ሓዳሩ ማለት እኮ እዩ። ዋይ፣ እታ ንስኻ ኸኣ ስኢልካ ምባኾሪ። ኣብ ርእሲ ስራሕናስ መሊሽካ ካልእ ስራሕ ትውስኸና። ዘረብኡ እዩ እንታ እዚ? ጽጋብ ሰንጢቕዋ ኢልካ ዘረባ ኣሎ? ጽጋብ ተበሎኻ ኸ? ጠስምን መዓርን ዒፍ ኢልዋ ዶ? ይገርም እኮ እዩ። በዚ ሎሚ እዋንሲ ጠስምን መዓርን ዒፍ ክብላ? ክንዲ ብልዒ፣ ስተዪ፣ ተሰለሚ፣ ርገጺ ክንዲ ዝበልኩ፣ ዶስ ሓንጊረያ ክኸይድ ደልያትኒ? ኤሄ፣ ምሕንጋር ደኣ በየን ገጽካ ክሳድካ ዶ ክትሰብሮ ኮይና? ስማዕ እንዶ ዘወዲ፣ ሕጂ ትሕረቕ እሞ። ሕጂ ንሳሲ እዚ ኣጉዲልካለይ ወይ እዚ በዲልካኒ ትብሎ ነገራት ኣለዋ ዶ? እንታይ ክትብል እሞ? ንኽትብል እውን ዕድል ዝህባ ኣይኮንኩን። እሞ ኣብ ናብራ ሽግር ተዘይብላሲ፣ እዛ ሰብ እዚኣ እንታይ ኮይና ኢላ ኣብዚ ትሰርሕ ኣላ? እዚ ባዕላ እያ ትምልሶ። ኣቶ ሓንጣል፣ እተን ትባ ደሞዝ እኮ ንኹሕልን ሊፕስቲክን እያ ተጥፈን። እሰን ከማን ተኣኺልዋ እዩ። እዋእ፣ ደሞዝ ምሉእስ ንኹሕልን ሊፕስቲክን? ብልቢ እየ ዝብለካ ዘለኹ። ካብተን ሒዛተን ትመጽእ ደሞዝ ካብ ገዛ ሒዛቶ ትወጽእ ይበዝሕ። እሞ እንታ ዘወዲ፣ እዚ ደኣ ኣባኻ እንድዩ ሽግር። ድዕኽ ድዕኽ ተተብላ እኳ ኣብ ፖስቶ ምኣተወት ነይራ። ኦ፣ ሓንጣል፣ ኣዘንጊዕካ ተዘይኮይኑ፣ ፊት ንፊት ድለው ብድለው ደኣ ከመይ ገይረ ክኽእላ? 10 ሰብኡት እኳ ዘይክእልዋ። እሞ ምስ ነብሪ ኢኻ ሓዳር ቆሪንካ። ልዋም፣ ሽግራት እኮ ብኢህን ምሂን እዮም ዝፍትሑ። ሕጂ ኸኣ እዚ ኮይነ፣ እዚ ጸጊምኒ ወይ ገለ በልና እሞኒ ክንሰምዓኪ። ጽቡቕ ዶ ኣለኹ ሓንጣል? ጽቡቕ ኣለኻ። ልዋም ጓለይ፣ ሓዳር ክትሃንጾ ከቢድ እዩ፣ ከተፍርሶ ግና ቀሊል እዩ። እዚ ምስ ዘወልዲ ዘየሰማምዓኩም ዘሎ ነጥብሲ እንታይ እዩ? ደሓን፣ ንተገዳስነትኩም ኣዝየ እየ ደመስግን። ጉዳየይን ጉዳዩን ግን መዓልቲ ዝሓለፎ ሕጂ ብኢህን ምሂን ዝፍታሕ ጉዳይ ኣይኮነን። ንዒ ደኣ ኣይፋልኪ፣ ኣይፋልኪ ልዋም። ክምብል በለ እምበር ኣይተኻዕወን እኳ ዝበሃል። ጉዳየይን ጉዳዩን ደኣ ተኻዒስ ኣብ ክሕፈሰሉ ዘይክእል ደረጃ እንድዩ በጺሑ። ልዋም ጓለይ፣ ውድእ ውድእ እባ ኣይተብልዮ። እቲ ሓቂ እስከ ኣውጽያ፣ እዚ ሰብኣይ እዚሲ የጥምየኪ ድዩ? ኣይ፣ በዝስ ኣይሕመን እዩ። ንሰብ ከኣ ድዩ ናተይ ትኸውን ኢኻ። ኦፍ፣ ተመስገን፣ ተመስገን። ኣነ ኸኣ በል እዚኣ እየ ዝፈርሓ ነይረ። ዘየጥምየኪ እንተኾይኑ እዛ ሽግር ቀላል እያ፣ ቀላል እያ። በዝስ ኣይተጠራጠርኩን። ዘወልዱ እውን ክሳብ መዓርን ጠስምን ዒፍ ዝብለኪ ከም ዝቕርበልኪ ነጊሩና እዩ። ክሳብ ዒፍ ከም ዝብለኒ ከም ዝቕርበለይ ከኣ እምበኣር ነጊርኩም። ወ፣ ናይ እንዳ መስፍን ኣይሓመመ ኣይጸመመ። ቆይቁን ጸርፊን ዒዕ ከም ዝበለኒ ኸ ነጊርኩም ዶ? ከምዚ ገይሩ ኣዳህሊሉ ብምህራምን ከም ዘሕሰረንን ከም ዘዋረደንን ከ ኣተንቢሂልኩም ዶ? ኣየተንባህልናን። ኣንታ ሃሪምኪ ድዩ? እንታይ ኾንካ ደኣ ኣንታ ዘወልዲ? ዋ፣ ካብ ኣብ ገጻስ ኣብ ሕቖኣ እኳ ምሓሸ ድርዕ ድርዕ ከተብላ። ዋዕ፣ ሓንጣል። እሂ፣ እንታይ ኾንካ? እንድሕር እቲ ምህራም ዘይተርፍ ተኾይኑ ደኣ ካብ ኣብ ገጻ ጓል ኣንስተይቲ እንድያ ክትህሰ? ዋ፣ ዓምና፣ ጓል ኣንስተይቲ ኸ ክትህረም ግድን ድዩ? ዋ፣ ጉርብጥ እንተ ኢላ ደኣ ከይበዝሐን ከይመረረን ጠፍ ተብላ። ዋ። ኣይ፣ ሓንጣል፣ ደሓን ልዋም፣ ዘረባ ሓንጣል ኣይትስምዕዮ። ዋዕ፣ ኣታ ዘወልዲ፣ ንስኻ ኸኣ ተጋጊኻ ኢኻ። ከምዚ ጌርካ ትሃርማ? ተምስሉ ድያ? ኣጋኒናታ ደላ እምበር ኣነ ወላ ሓንቲ ኣይሃረምኩዋን። ሓሳዊ! ሓሶትካ ኸኣ ይገድድ። ሰብኣይ እንተኾንካ ምስ ከማኻ ሰብኡት ደይትገጥም። ሓሰኻ ደንበስ ኣብ ዝለምለመሉ እዩ ናትካ ነገር። ኣንቲ ወዛል፣ ሰብኣይን ፈረቓን ከማን ኣጸቢቕኪ ትፈልጥኒ ኢኺ። ትሰምዕዎ ኣለኹም? ወዛል ኢለኒ። በሉ ክትፈልጡ፣ ኣነ ጸርፍን ውርደተን እዩ ቀለበይ። እዚ ትርእይዎ ዘለኹም ከኣ ኣብ ሰበይቲ ዝዕንትር ሙሽሙሽ። መን ኣዲኺ ሙሽሙሽ? ኣንቲ ገልዒ። ኣነስ ገልዒ? ኣታ በጃኻትኩም ዶ በስመ ኣብ ዶ በሉ። ገልዕን ፈረቓን። ኣንቲ ኢለ። ኣንታ ኣብዚ ዘይጸንሐን። ኣበይ ደኣ ተሸሪቡ? እስከ፣ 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 ንዓ እስኪ፣ ኣበይ? ንዓ እስኪ። ዋይ፣ ሽቦ ቆፎ። ዋይ፣ ጉዳም ትርኢት። ዓምና፣ እንታይ ደኣ ኣትዮም ዳ? ዘራጊቶ። ኣንታ ጉድ እኮ ኢና ኢለ ዘበን። ሰበይቲ ትንዓካ ክብሉሲ ሓቆም እዮም። ከምዚ ኢልካስ ሕልፈት? ኣንታ ሙሽሙሽ ክትብሎ። ስማዕ እንዳ ዓምና፣ ሙሽሙሽ ማለት ደኣ ከምቲ ኣብቲ ክሽነና ዘሎ ኮሚደረ ማለት ድዩ? ሓመድ ክዕደይ። ኣታ፣ እቲ ኣብ ክሽነ ዘሎ ኮሚደረ መሽሙሹ ዘይኮነ ኣጸቢቑ በሲሉ እዩ ዝበሃል። ፈላልዩ ዕዳጋ ከይትጽይቐለይ ይብለካ ኣለኹ። ዓምና፣ ሰብ ማዕቆኑ ክኽደንን መጠኑ ድማ ክመልዖ ኣለዎ። ሓቂ ዶ ዓምና? ሓቅኻ ኣለኻ ኣቢቲ ወደይ። ክዳንካ እንተ ገፊሒካ ኣይጽቡቕን እዩ። ሓዳር ጀሎቕሎቕ እንተ ኢሉ ኸዓ ኣይጥዕሙን እዩ። ስማዕ እንዳ ዓምና፣ ሓዳር ደኣ ከመይ ኣቢሉ ጀሎቕሎቕ ይብለካ? ከመይ ኣቢሉ ዶ? ንስኻ ከም ዘወልዲ ብዕብራን ክትብተኽ ክትደልን፣ በንጻሩ በዓልቲ እንዳኻ ኸኣ ዶስኣ ከም ዝዓበይቲ ዓታሩ ክመስሉ ኔው ነጀው ኔው ነጀው ክብሉ ምስ ጀመሩ፣ ሻዕ ሓዳር ጀለቕለቕ ትብል። ማዕምና፣ ወላ ንዓኻ ሓዳር ጀለቕለቕ ትብለካ ማለት እዩ። ሰበይትኻ እኮ ካብ ልዋም ላዕሊ እኮ እያ ክትገዝእ መዓት። እንታይ ግድኻ? ኣነ ንፉዕ ሳርቶ እየ። መዓጡ ኸኣ ግፍሕ ክብል ከሎ ጾም እናኣወጅኩ ኣጥብብካ የብሎ ኣነ። ኣታ ዓምና፣ ወላ ብልዖት ከሎ ሓሙስ ጽጉ እንዳበልካ ዶ ጥጥቆ ተጥጥቃ? እንዴ? እሞ ተዓምና፣ ንሰበይትኻ ክትብል ተዳ ጾም ኣናዊሕኻያ ደኣ እሞ ንስኻስ ክትልከም እንዴ? ኣበይ ኣይፈለጥካዮን? ዓምና እኮ ክጉርሕ መዓት እዩ። በዛ ትሕቲ ካሳ ኮይኑ ፓኒኖ እንቃቑሖ ኸኣ እሞ። ዓብዪ እኳ እዩ ዝበልዕ። ኣንታ ተካል ርኢኻኒ ዲኻ? ወሪዕካ። እዋይ፣ ኣንትን ናይ ዘወልድስ ደሓን፣ ናይቲ ዓምና እምበር ገድድ። እንታይ እዩ ትዝክር ቤት? ክብሪት እኳ ክውሕዶ ጉዳይ ባዕባዕ ኣቢልዋ ኢሎምኺ። መሳኪን፣ ብኽፍኣት እሞ መዓስ ኮይኖም? ዘይክእለት ካብ ዘይምህላው እዩ። እንታይ ክገብሩ ኢልክንኦም? ኣዙ፣ ክእለት ተዘይብልካ እኮ ኢድካን እግርኻን ኢኻ ትእክብ። እንታይ ኣምጸኦ ዶ ክትዓርቕ ኢልካ ዘየድሊ እምባጋሮ ምትካል? ባዕሎም ዶ ኮይኖም? ዘወልዲ እኮ ኣይዕርቑን ኢልዎም። ህይ፣ ናትኻ ኣገድድ። ሓሳዊ። ጭጉራፍሲ ባዕላ ሃሪማ ባዕላ ተእዊ ድዩ ዝበሃል? ግን እንታይ ግድኽን? ዕረቑኒ ምባሉሲ መርኣያ ፍትወት እዩ። ውይ፣ ግርም እባ። እንዳጨልገምካሲ ዕረቑኒ ምባል። ቆልዑቱ ጠንጢናትሉ ከይትኸይድ እዩ ፈሪሑ ዝኸውን። ማኩ፣ ከይትሰምዓና እሞ ልዋ፣ ልዋምከ ቅንዕቲ ድያ? እንተ ዘይትንውንወንስ መን መጽደፈኒ ዝበሃል ኣበሃህላ ኣሎ። ሰብ ዶ ካብ ባዶ ተበጊሱ ወስ ዝብል ኮይኑ? እዚ እውን ካልእ ዘረባ እዩ። ዘረባ ሓደ ሰሚዕካ ኣይትእመን እኮ ዝበሃል። ብዝኾነ፣ ልዋምን ዘወልድን ሰብ ጉዳይ እንድዮም፣ እቲ ቀንዲ ዘዛርብ ዘሎ ናይ በዓል ሓንጣል እዩ። ሽምግልና እኮ ንነገራት ብጥበብ ምእላይ ምዃኑ መረዳእታ ዝወሓዶም እዮም ዝመስሉ። ብልክዕ፣ ነገራት ሰኺንካ ብልቦናን ጸግዒ ከይሓዝካን እምበር ብስምዒትን ብታህዋኽን ዝከኣል ኣይኮነን። ናይ ብሓቂ። ውይ፣ ኣታ ኣምላኽ ኣቦይ፣ ዝሓቁፍ እምበር ዝጻፋዕ ሰብኣይ ኣይትፍጠረልና። ሓቅኽዎ ማኩ፣ ኣዚተይ፣ ማኪተይ እንዳበሉ ካብዛ ኣፎም ዘየውጹና ሰብኡት ትፍጠረልና። ሰብ ዶ ዛረበ ስኡን ኮይኑ ፈዊሰናና እንዳበሉ ከዓ ሓሚኹን። ደሓን ደሓን፣ ካብ ጭልግሚትሲ ሕሜታ ይሓይሽ። ናብ ዑስማን ክኸይድ እንዴ? እንከይድና ንበዓል ሓንጣል ክንከፍቶም ሕራይ ዶ? ዑስማን! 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 ዓምና፣ ሰበይቲ እንድሕር ፍትሕ ሓቲታ እኮ ገለ ነገር ዝጎድላ ኣሎ ማለት እዩ። እንታይ እሞ ክጎድላ? ንልዋምስ ጓለይ መሊኡ እኳ ፈሲስዋ፣ ምስኪናይ ዘወልዲ ንኣፍኡ ገዲፉ ንዓኣ ክውትፍ ላኻ ጸርዩ ዘሎ። ንጓል ኣንስተይቲ ግን ኪኖ እቲ ምውታፍ ዝበልካዮ ፍቕሪ ትደሊ፣ ተገዳስነት ትደሊ፣ ንብቕዓታ ክትምስክረላን ከተመስግናን እውን ትደሊ እያ። ንሱ ጥራይ ዘይኮነ፣ ክትሰምዓን ግዜ ክትህባን ከኣ ትደሊ እያ። ኣንቲ ዕላል ኣባሓጎይ ዘዕለለኒ ዘኪርኩምኒ። ሓደ እዋን ሳብ ሓደ ዓዲ ሓደ ንጉስ ነታ ዓዲ ጠስምን ብራሕን ኣጅቦን ከተምጽእ እዝዛ። ወይ ዓዲ ኸኣ ዝተባህለቶ ገበረት። ሓደ ግና ካብዛ ኩላ ዓዲ ጸባ ጥራይ ይቕርብ። ደሓር እቶም ዓቀይቶት ርእይቶ ተበልዎስ ጸባ ጥራይ። ዋ፣ ኣንታ እንታይ ደኣሉ ጸባ ጥራይ ኣምጺኻ ተጠስምኸ? እብልዎ። ወይ ወዲ ኸኣ ናብቲ ጸባ እናጠመተ ኣብኡ ኣለኩም እብሎ። እቲ ኣጅቦኸ ኣብኡ ኣሎ። እቲ ብራሕኸ ኩሉ ሕቆንዎ እሞ ኣብኡ ክትረኽብዎ ኢኹም ኢልዎም ይበሃል። ሕራይ፣ ሕጂ መሲልካ እንታይ ኢኻ ኣምጺኻ? መሲለ ዶ? ግርም። እቲ ኩሉ ጓል ኣንስተይቲ ትደልዮ ኢልኩም ዝጸብጸብኩሞ ነጥብታት ኣብቲ ምውታፍ ናይ ዘወልዲ እዩ ዘሎ። ዓምና፣ ኣብ ጉዳይ ሽምግልና፣ ብፍላይ ድማ ኣብ ናይ መጻምድቲ፣ ኣነ ዘተሓሳስበኒ ነጥቢ ኣሎ። ንምንታይ ኢኹም ደቂ ተባዕትዮ ጥራይ ሸምጋሎ ትኾኑ? እንታይ ደኣ? ንበዓል ኣስመረት ሰበይተይ ዘይጸንበርናየን ዲኹም? እወ፣ ጽንብርወን። ሰብ ዶ ኣይኮናን? ሰብ ስለ ዝኾናስ ሓቒፍናየን እኳ ንሓድር ኣለና። ሓራም። ግን ሽምግልና ኸ ክእልኦ ዶ? ይኽእልኦን ፈረቓ። ዓምና፣ ኣብቲ ዓንተወይ ዝጠቐስካዮ ናይ ልዋም ጸገም፣ ደቂ ኣንስትዮ ኣብቲ ሽምግልና ተሳቲፈን ነይረን እንተዝኾና፣ እቲ ፍታሕ ምተረኽበ መስለኒ ኣነ። ንለምንም ዘይተሳትፍዋ? ንመን ለምለም ኣንቲ? ለምለም? ነየነይቲ ለምለም ኢኺ እንዲ? ለምለም? ለምለም፣ ለምለም ዝሓፍትና? ኣይዋ፣ እዛ መሳርሕትና ለምለም። ኣንታ ንስኻትኩም ዘይጽልኣኩም። ለምለምሲ ክትሽምግል? ኢሂ፣ ወኬፍ ኣይሽምግልን። ኣብዚ ምሳና እንተሰሪሐት ባይተና ኣእሳ፣ ለምለም እኮ ዘረባኣ ልዙብ፣ ጠባያ እርኑብ፣ ሙሕተርማ ወረጃን ሰብ እያ። ዑስማን፣ ኣይምሰልካ። በዓል ለምለምን ደርሆን ክፍንጥሓ እምበር ክእርንባ ርኢናየን ኣይንፈልጥን። ካብ ምድካር ቡን ሓሊፈን ካልእ ሞያ ዘይብለን። እሞ ኸኣ ሽምግልና ቀሊል ጌርኩሞ። እሞ ኸኣ ብለምለም። ጠይብ፣ ኣዛሚትከ? ኣቱም ደቂ፣ ንሽምግል ኢና ዘለና እምበር መዓስ ፋሽን ሾው ንርኢ ኣለና። ሕራይ፣ ማክዳኸ? ኣድዮ፣ ወሓጥዮ ተበልኩዋስ ትጎስሞ እዩ ናትኩም ነገር። ዋይ! ያ በናት፣ ኣዋልድ፣ ንበዓል መስፍንየ ሓንጣልየ ተዛሪብናዮም። እንታይ እንዳበልኩም? ኣብዚ ሽምግልና በዓል ለማልም እዘን ደቂ ኣንስትዮና ዘይጽንብርወን ኢልናዮም። እሞ እንታይ፣ ሕራይ ዶ ኢሎም? ሕራይ ክብሉ ትጽበያ? ኢሂ። ያኸ ቁም ነገር ዘለክን ገይሮም ኣይሓስቡን እዮም። ኣይትንግርኦም ደኣ እምበር። እዚኤን ካብ ቡን ምድካር ሓሊፈን እንታይ ሞያ ኣለወን ኢሎምሲ ክንቲት ትፈልጣ? ክንቲት ሰሪሖምኽን። ዋ! ንባዕሎም ክንቲትሲ ንዓና ክንቲት ሓሲቦምና? ተጋግዮም። ንጓል ኣንስተይቲ ምንእኣስ ማለት እኮ ነዴኻ፣ ንሓፍትኻ፣ ንበዓልቲ ቤትካ፣ ንጓልካ ምንእኣስ ምዃኑ ወላ ሓንቲ ተሰቆሮምን። ኣበይ ክስቆሮም? በዓል መስፍን ገርናውሲ ሰብ ኮይኖምስ ንዓና ከቋናጽቡ? እንታይ ኣለኹ ማለት? ደሓን፣ ብሓደ ኣለና። መን ምዃንና ከነርእዮም ኢና። ስምዓ እንዶ፣ ንበዓል መስፍን እሞ ንረስዓዮም፣ ንልዋም ንሕና ዶ ነዘራርባ? ብቐረባ ድማ ጸገማ ንፈልጦ። ዕድልና እንተጸቢቑ ኸኣ ኣካል ናይቲ ፍታሕ ንሕና ንኸውን። በቲ ሓደ ወገን ከኣ ነዞም ምኩሓት ቀርኖም ንሰብሮም። ኣይመስለክንን? ዝያዳ ዓባይ ነጥቢ እንድያ። ብዘይ ብኡ እውን ሓፍትናን መሳርሕትናን እያ። ግቡእና ድማ እዩ። ከምኣ ክንገብር ኣለና። ሓቅኺ እወ። ንሕና ነንሕድሕድና እንተዘይተጫኒናን ኢሂን ምሂን እንተዘይተበሃሂልናን ብበዓል መስፍን ክፍታሕ ኢልካ ዘይሕሰብ እዩ። ልዋም ሓፍተይ፣ ተፈጥሮ ዝዓደለና ምምስሳልን ኣብ ሓድሕድና ክንቀራረብን ንሽግራትና ብናይ ሓባር መረዳእታ ክንፈትሖ ዘኽእል ዕድል ጌርና እሞ ንውሰዶ። ቅድሚ ናይ ዘወልዲ ጉድለት ምዝርራብና፣ ናትኪ ዶ ንዘራረብ? ኣነ ደኣ እሞ እንታይ ጉድለት ኣለኒ? ቀዳማይ፣ ጠኒሰ ሓሪሰ ቆልዑት የዕቢ። ካልኣይ፣ ክዳውንቲ ሓጺበ የሳርር። ሳልሳይ፣ እንጀራ ሰንኪተ መግቢ የዳሉ። ራብዓይ፣ ተደቢረ ሲሚንቶ ይውልውል። ሓምሻይ፣ ደሓን ደሓን ኣኽለኪ እዩ። ኣብ ዝርዝር እንተመጺና እሞ ብጓል ኣንስተይቲ ዝዕመም ዕዮ ገዛ ማእለያ የብሉን። እዚ ድማ ብልጫታትና እዩ። ከም ርዱእ ክንወስዶ ይግባኣና። ካልእ፣ ዘወልዲ ብኣኺ ዘይዓግበሉ ሸነኽ ከሎ ዶ? ኣንታ ኣዙ፣ ናተይ ደኣ ኩሉ ዘይወሓጠሉ። ኖ፣ ብፍሉይ ንዓኺ ዝነቕፈሉ ነጥቢ እንታይ እዩ? እታ ሓንቲ ምስ ሰብ ኣይተነጻጽርኒ ይብለኒ። ንኣብነት፣ ሰብኣይ ምዕራፍ ሓፍተይ ክነፍዕ መዓት እዩ እንተ ኢለ፣ እንዳረኣኽዎ እዚ ክሳዱ ንፍሕ፣ ገጹ ኸኣ በርበረ ይመስል። ርኢኺ? እዚኣ ሓንቲ ጠንቂ እያ። ደቂ ተባዕትዮ ምስ ከምኦም ዓይነት ደቂ ተባዕትዮ ከተነጻጽሮም ኣይፈትዉን እዮም። ሰብኣይ ሓፍትኺ ትንእዲ ክትብሊ፣ ንገዛእ ሰብኣይኪ ግን ኣነኣኢስክዮ። ሕራይ ካልእኸ? ካልእ ደኣ ካብ ሓልዮት ተበጊሰ፣ ከምዚ ግበር፣ ከምዚ ትግበር እንተበልክዎ፣ ህጻን ድየ ትምዕድኒ ኢሉ ፈጨው ይብል። ልዋመይ፣ እዚ ደኣ እሞ ወላ ሓንቲ ትፈልጥኒ ኢኻ ትብልዮ ዘለኺ እንድዩ ኮይኑ ዝስምዖ። ከም ምጥሓስ ደረት ክብርታቱ ገይሩ ክርድኦ ክእል እዩ። ካልእ ዘድልየኒ ህያብ ገዲፉ፣ ዘየድልየኒ ህያብ ሒዙ መጺኡ ከብቅዕ፣ እስኺ ምስጋና ድበሃል የብልክን ኢሉ ኮርፈፍ። ዋእ፣ ልዊ፣ ህያብ እኮ ብምርጫ ተቐባሊ ዘይኮነ፣ ብምርጫ ወሃቢ እዩ ዝውሰን። እዚኣስ ኣይሓሰብክላን። ደሓር እቲ ዘምጽኣልኪ ህያብ ዋላ ተደየዕገበኪ፣ ንስኺ ግን ከም መርኣያ ምስጋናኺ ምሸት ነብስኺ ተሓጻጺብኪ፣ ጨናኺ ነሳኒስኪ፣ ሽምዓኺ ወሊዕኺ እንተትጸንሕዮ፣ ንሱ ኸኣ ንጽባሒቱ እታ ድላይኪ ጠበሽ መበለልኪ። ካልእ ካብቲ ዘባእሰና ነጥቢ፣ እሱ ምሸት ጠዓዒሙ እዩ ዝመጽእ። ናይ ሰብኣይ ነገር መቸም ኣይጠፍኣክንን እዩ። ኣነ ኸኣ ምስቲ ሙሉእ መዓልቲ ሃለኽለኽ ክብሎ ዝውዕል፣ ቀልጢፈ ይድቅስ። ሽዑ ግደፍዮ። ኣየናይ ዘረባ እዩ? መርገምከ ኣዲኡ ትቑጸሮ። እንታይ እንዳበለ ደኣ ኣራገም? ክንደይ እሞ ክብሎ እየ። ሓንሳእ ዘፍላሕክያ ቡን ኣብ ኣወል ከይበጽሐት ገንፊላትካ ዓው ብለኒ። ሓንሳእ ዝጻጣሕክዮ እኽሊ ደረውሂኡ ዓላሉ ይብል። እዋእ! ናይዚ ወልዲ ክንደይ እሞ ክትብሎ ኢኺ። ዋእ፣ ንስኻ ማዕረ ክንድኡ ኣይትጨክኒ። ደሓር ንሱ ሃሪፉ ክመጸኪ ከሎ፣ ንስኺ ድማ ሃንጎፋይ ኢልኪ ትቕበልዮ። ምኽንያቱ፣ ሽዑ እኳ ንዓኺ ኣብቲ ግዜ እቲ ዝኾነ ስምዒት ኣይፍጠረልኪ፣ ንዕኡ ግን ከም ትፈትውዮ እዩ ዝርድኦ። ኣንቲ ባኮ፣ ንዕባ ሙድና በበይኑ እዩ። ኣነ ብድኻም ተዋሊኤ ይጸንሕ፣ ንሱ ኸኣ ቀማሚሱ ለበጥ ኢሉ ይመጽእ። እዚ ከይኣክል ድማ ስስዕቲ ኣለኪ፣ ብድሕረይ ሳዕሪ ይብቆላ። ኦይ፣ እዚኣስ ሓቅኺ ኢኺ። መባልዕትኻስ ክትርኢ ኣለካ። ንስኻ ስለ ዝጸገብካስ መኣዲ ልዕልዎ ይበሃልን እዩ። ዋእ። እወ፣ መባልዕትኻ ክሕልወካን ክሓልየልካን ኣለዎ። ደሓን፣ ሕጂ እሞ ኩሉ ንግደፎ። እቲ ዘወልዲ ዘምጽኣልኪ ህያብ፣ ዋላ ደኣ ንስኺ ትፍተውዮ እምበር፣ እቲ ምሕሳቡ ጥራይ፣ መግለጺ ኣብ ልዕሌኺ ዘለዎ ፍቕርን ኣኽብሮትን ጌርና ዶ ክንወስዶ ንኽእል? ቁጥዕ ቁጥዕ ኣይትበል እሞ ዘወልዲ፣ ንዓይ ስምዓኒ። ስምዓኪ እንድየ ዘለኹ። እንታይ እሞ ኣቢሰ ኣነ? ክንዲ ኮፍ ኢልኪ ብልዒ ዝበልኩ? ዋእ፣ ዘወልዲ፣ ብልዒ ምባል ጥራይ ዘይኮነ፣ ንፍዕቲ ምባል እውን ፍለጥ። እንታይ ስለ ዝበቖተትለይ እየ እሞ ንፍዕቲ ክብል? ምራቖት ኣጠባቢባትለይ? ወይስ ግራት ሃልየኒ ጎላጒላትለይ? እቲ ኢዳ ክሳብ ትጽምዕ ትሓጽቦ ክዳውንቲ፣ ሕቖኣ ስጋብ ዝሕማ ትውልውሎ ምድሪ ቤት። እቲ ተዳልዎ መግቢ፣ ብዓቢኡ ብዓቢኡ ቆልዑት ምዕባይን ምምልማልን፣ ሓንቲ መዓልቲ ተትፍትኖ ኔርካ፣ ክንደይ ደስ ምበለና። ሽዑ ድማ ንልዋም ድኻማ ምተረዳእካላ። ማዕረ ክንደይ ኣብ ሓዳራ ውፍይቲ ምዃና ኸኣ ምበርሃልካ ነይሩ። ንልዋም ኪኖቲ ዝበልካዮ ክትርድኣላ ትደሊ፣ ክትሰምዓ ትብህግ፣ ግዜ ሂብካ ከተጻውታን ከተዕልላን እውን ትደሊ እያ። ዘወልዲ፣ ደፊራትኒ ትበለኒ እምበር፣ ምሸት ካብ ምስ ሰበይትኻ ምስ ኣዕሩኽትኻ ከተማሲ እዩ ዝብርሃካ። እዚ ማለት ድማ ግዜ ትህባ የለኻን። ግዜ ብሓዳርን ፍቕርን ወሳኒ እዩ። ግዜ ብዕላል ጥራይ ዘይኮነ፣ ኣብ ጸወታታት ፍቕሪ ከይተረፈ እውን ኣገዳሲ እዩ። ልክዕ ከምዚ ሙዚቃ፣ ቴምፖ ወይ ረምታ እንተዘይሓሊኻ፣ ካብ ግዜ ወይ ድማ ካብ ታይም እንተወጺኻ፣ ሙዚቃ ምዃኑ ተሪፉ ጨርባሕባሕ እዩ ዝኸውን። ናይ ብሓቂ ብዘይ ቀልዓለም ምስ ልዋም ዘይኮነ ምስ ነብሰይ ኢኽን ኣዕሪቕክናኒ። ንውሽጠይ ክርኢ፣ ድኽመታተይ ክፈልጥ ኣኽኢልክናኒ ኢኽን፣ ሓጊዝክናኒ ኸኣ። ኮር ተገልበጥ ግን በዓል ሓንጣል ዕረቑኒ ተበልክዎም ደሃካ እዮም ኢሎምኒ። ደሓን ኣይትሓዘሎም። ኣብ ደቆም ዶ ከምኡ ምበሉ መስለካ? ዘይስንኻ ሑጻ ቆርጥመሉ ድዩ ዝበሃል? ሓንጣል ኣብ ጓሉ ነይሩ እንተትኸውን ይትረፍያ ደሃካ ክብል ጉራዴ ሒዙ ጡባ ጡባ ምበለ ነይሩ። ኣንታ እንታይ እየ ዝርኢ ዘለኹ? ናይ ብሓቂ ድዩ? ኣይዋ ሓሙና፣ ዝነዓቅካዮ ይጥንስ ከም ዝበሃል በሉ ረኣይወን። ሰብ ሓዳርሲ በተን ዘቋናጸብኩመን በዓል ለማልም ተዓሪቖም። እንታይ ኢኻ ትብል ዘለኻ? እዚማ ፈጺምካ ክኸውን ኣይክእልን እዩ። ኮይኑስ እንካ ነው እንድዮ ክመስምሱ። በዓል ዓምና ኸኣ ንፍትሑ እምበር ንዕርቂ እኳ ኣይትኾኑን ኢኹም። ናትኩም ዓዲ ይጋብር። ከላ ምክሳሕ። ዓምና፣ ጸገማት ብድፍኖ ድፍኖ ኣይፍታሕን እዩ። ዋ፣ ኣንታ መን እዩ ድፈኖ ድፈኖ ገይርዎ? ዋ፣ ኣቦታትካ ምዃንና እባ ፍለጥ። ምስ መን ትዛረብ ኣለኻ እባ ትዛረብ ኣስተውዒልካ ትዛረብ። ወ፣ ይፈልጥ። ምስ ኣቶ መስፍንን ኣቶ ሓንጣልን እዛረብ ኣለኹ። ጸገማት በቲ ንስኹም ዝወሰድኩሞ መንገዲ ክፍታሕ ኣይተኻእለን። ኣይኮነን ድዩ ኣቤል? ያ ዓምና፣ ማላ፣ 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 ማላ እንዲኹም ተደልቢሽኩም። ብሕልፊ ዓምናስ ደልባ ኢልካዮ ንዘወልድ። ንሱ ኸኣ ፉልሳ መዓንዳ እዩ። ትልኢ እንዲኻ ዘለኻ፣ ሉሕ ደይብሉ። ሉሕ ደኣ ንምንታይ ክሕዞ? ፈለኛ እሞ መዓስ ኮይኑ? ዓምና፣ ሉሕ ኣይኮነን ዝብለካ ዘሎ። ሩሕ፣ ሩሕ ማለት እዩ፣ ሩሕ። ኣንታ ናይ ሩሕ ደኣ መዓስ ነጋሪ ደልየሉ? ይርእዮ እንዶ ዘለኹ፣ ኡፍ ኢልካ ቃሩራ ዝበጽሕ ሰብኣይ። ስጋብ። ያ ዓሙ፣ ጸገማት ክፍታሕ እንድሕር ኮይኑ፣ መጀመርያ ኢሚድየት ፕሮብሌም፣ ኣንደርላይን ፕሮብሌም፣ ሩት ፕሮብሌም እናበልካ እናተንተንካ ክፍታሕ ይከኣል። ልክዕ ከምቲ ናይ ሕክምና መርመራ ትገብር። ሕማምካ ይፍለጥ፣ ጠንቂ መሕመሚኻ ይንጸር፣ ሽዕኡ መድሃኒት ትወስድ። ኣኸለ። ዋ፣ ኣንታ ካበይ ኣምጺኡ እዚ ኩሉ ናይ እንግሊዝ ቃላት? ኣያ መስፍን፣ ኣራሪቦም ኣብቲ ጎደና ሻሕ ኢሎም ክዕም ጸኒሖም። ክኸውን ኣለዎ። እምበር ስቕ ኢልካ ኣብ ሓደ ረፍዲ ዶ ክንድዚ ቃላት ይበቁሉ እዮም? እዚኣሲ ፕሮፔ፣ ፕሮፔ ናቱ ዘይኮነት ናይ ኣዛሚት እያ። ርኢኻያ እንዲኻ እታ ኮርማም ማክዳ? ጎቦ ጎቦ ጌራ እኮ ፈቲናትና እያ። ሓቅኻ እኮ ካይትገድፍን እያ። ብዓቢኡ ድማኒ እታ ቀይቃር ለምለም፣ ኣንታ ወዲ፣ ንዓና ከተፍሽል እኮ ዘይትፍሕሮ ጉድጓድ የብላን። ኣታ ንሳሲ፣ ለምለምሲ፣ እታ ግብራ ኣንጭዋ እኮ ኣይትበትካን እያ። ኣታ ቤኒኻ ኣኻኺብካየን ድሙ ንድሙ ወደይ። እንታይ ፈሊጠለን ደይ ኣብዚ ዝጸናሓኒ እልፊ ደማሙ።